አገልግሎት ቴሌቪዥን ኤርትራ መደብ ዕላል ጥበባት ሰላም ከመይጥኒ ኩብራትን ኩብራንን ናይሎሚ ትሕዝቶና አብስና አእምሮ ዘተኮረ ክኾን ኣብዚ ስቱዲዮና ድማ መምህር አቤል አብርሃ ተረኺቡሎ መምህር አቤል በዓል ሞያ ስነ አእምሮ እዩ ብዘይ ካዚ ክልተ መጽሓፍቲ ንኣንበብቲ ኣቕሪቡ እዩ ተቐዳመይቲ ቀልቢ ትብል እያ ተኻለይቲ ድማ ስትራቴጂ ህይወት ዝብል እዩ ናይሎሚ ትኩረትና በቐንዱ ኣብ ዘቐድማ ቢለ ዝጠቐስኩ ክኾን ምክትታልኩም ዕድም መምህር አቤል ኣዝየ መስግነካ كم زفلت زناي سنا عمره متصحفتي نام أنببتي أبز قربولو أنببتي خاتت كمتي خونلو أنبيبهم جزارسهم مرؤهم كهنسو أتحسس بهم كما استخخلو بعبي دمان زجات مشجرات بغمي مجدي كم زوج صوئي زمهر بزي مدحنيت ويد ما فو وساء عمره نمتصحي سلازين زفو وساء عمره بغمي هات كلصو أمرنا بغلت مجدي زفوس يتحارب مدانيت يتي حدقة بمغرن بمعدن استفال لي طبابات استفال لي كلاتات اللو مالتي اجي امويا ناي سنا امرو مسينا كنزارب تغينو ناو خطونا سلازغل حسب زبل مقد كتموت دلي سايكياتري زبال عودة تمرت له جيزي سايكياتري عودة تمرتين تايو حدثت ميديكال سكول اتيو بي ام دي في مرة مالتي لا راح مشي احمد كون ميديكال دكتور ويدما ميديكال براكتيشنر أبيلو يوصل مالتي بدحريو ناي سنة أمرو تمرتي انتوشي خلو نبرك التعامل سلسة عمد السبزي سايكياتري أصنع بحال سبيشاليزيشن كا سايكياتريست بحال مالتي عجيب جاء بتحدى مدايك أنا رأي حدثت سايكولوجي نبل ماسترس يمزل كبي اي ماسترز كوم نالا ناي دكتورال تمرتي مار بي اس واي داي بار مالتي دكتور اوف سايكولوجي مالتي امونغو زون كليتزيون فلل ايجنتاي سايكياتريست سايكو سوشيال ابروش الله محابره سنا امراوي انتحت له مدايات الله بتحدقا مدهانيتاو زغونه فسفوس هاي يقبري مالتي اجي اتي سايكياتريست نبلو نايسنا امرو علمويا ميديكالي اورينتد بروفيشني ام ميديسن تتوكوري فوسا يقبر مالتي بجاكاتي سايكولوجيكال ايموشنال ويدما سمعتاوين سنا لبوناون فوسا زغورو مالتي سلازي حدا سايكياتريست مدهانيت كسس خلي بريسكرايب كقبر خلي مدهانيت اتي سايكولوجي زصنع كن مبزحته غزي ابتي سايكو سوشيال ابروش محابره سنه لبوناوي مدات زتوكره فوسا يزقبر مالتي سلازي بزي مدانيتيو استفالاليو اغبا فوساتات كا الله منالبات صنعلنا موصن خلنا هون ባህሪያው ከሆነ ባህሪያው ፎሳ ከሆነ ለቦታው ፎሳ ኮግኒቲቭ ነው ከሆነ ካልኦት ብዙሓት ዓይነት ፎሳታት አሉ ምናልባት እነዚህ ስታይና ዘይከይት ከሆነ ግን ብዙሓት ዓይነት ፎሳታት አሉ ብሉሙድ ንሪኦ ግን እቲ ባህሪያውን ለቦታው ፎሳ ዝባል እዚ መድሃኒት ዘየልዮ በመኸርን በማዕዳን በሓበሬታ ማሃብን ኣብ ትምህርቲ ዘተኮረ ዝፀቅጥ awareness ንቕሓት ከም ዘለዎም ከምኡውን ተውሳጥ ወይ ድማ ኢንሳይት ከም ዘለዎም ዝገብር ዓይነት ፈወሳ እዩ ማለት ስለዚ ገደን ንሓደ ሕማም ብመድሃኒት ጥራይ ትፈውሶ ማለት ኣይኮነን ባህርያዊ ለውጢ ኣብቲ ሰብ ብምምፃእ ወይ ድማ ኣገባብ ኣነባብርኡ ኣካይዱ እቲ ናቱ ላይፍ ስታይል ብምቕያር الرأي ناتو بمغيارن بمحياشن أطعامتو أبنجارات بمغيارن بمحياشن سبك فوسي خيلي مالتي سلازي بمدهني ترى يكون فوس in fact انتاي زبالة له 9 خاميتنا حمامنا
ስነ ልቦናዊ ዝበሃል ሳይኮሎጂካል ዝበሃል ማለት እዩ ምስ ቃንሶኦም ዝነብሩ ሰባት ብዙሓት ኣለዉ ኣክሰፕት ስለ ዝገብሩ ስለ ዝተቐበሉ ማለት ስለዚ ኣክሰፕታንስ ወሳኒ ኣብ ሂወትካ ከዓ ኣብቲ ዘለካ ፀገማት እንድሕር ብቑዕ ኣፍልጦ ኣሊካ ኮይኑ ጠንቂ ናይ ፀገምካ ከዓ እንታይ ምዃኑ እንዳትፈልጥ ኮይንካ ሳዕቤን ናይ ፀገምካ ኣባኻን ኣብቲ ሕብረተሰብን ኣብ ቤተሰብካን መቕረብካ እንታይ ምዃኑ እንዳትፈልጥ ኮይንካ ፍርቂ መገዲ ናይ ትፍወሳ ከይድካ ኣለካ ማለት እዩ ስለዚ ንከምዚ ዓይነት ነገራት ብመድሃኒት ዘይኮነስ እንታይ ዝበሃል ብምኽሪ ብማዕዳ ጌርካ ክትፍወሶ ትኽእል ኢኻ ማለት እዩ ሕራይ መምህር ከምዛ ቅድም ኣቢልካ ክጠቕሶ ፀናሕካ እቲ ምኽርን ማዕዳን ወይ ድማ ገዛ ርእሱ ንክፈልጥ ሰብ እንተዳ ሓጊዝካዮ ኣብ ዘጋጥሞ ሽግራት እውን ኣብ ምፍታሕ ኣዝዩ ፀላዊ ምዃኑ እዩ ዝፍለጥ ኮይኑ ተሪፉ ግን ኣብዚ እዋን እዚ ብፍላይ ከዓ ብዓብዩ ዓለም መራኸቢ ብዙሓን ደጋጊሞም ዝጠቕስዎ ዘለዉ እዚ ናይ ፀቕጢ ጉዳይ ንምዃኑ ፀቕጢ እንታይ እዩ ንፀቕጢ ብኸመይ መገዲ ኢኻ ተቐቢልካ ስሩዕን ውድቡን ዝኾነ ሂወት ከተሕልፍ ትኽእል ፀቕጢ ክንብል ከለና እቲ ስትረስ እዩ ስትረስ ከዓ ወዲ ሰብ ኣብዚ ዓለም ካብ ዝፍጠር ምስኡ ነይሩ ኣሎ ክነብር እዩ ስለዚ ግድነታዊ ፀቕጢ ግድነታዊ ከም ኣካል ናይ ሂወትና ጌርና ክንወስዶ ዝግባአና ማለት እዩ ከነወጉዶ ኣይንኽእልን ኢና ካብኡ ከነምልጥ ኣይንኽእልን ኢና ኣብ ጉዕዞ ሂወትና ኩሉ ግዜ ላዕልን ታሕትን ሓርጎፅጎፅ ከመለጠቕን ኣለውና ብሽግር ዝተኸበብና ኢና ስለዚ ኣብ ከምዚ ዓይነት ኩነታት ፀቕጢ ከጋጥም ባህርያዊ ማለት እዩ ካልእ ናብ ዕላማና ንምብፃሕ ናብቲ ንሕለኖ ዘለና ሽቶ ንምብፃሕ ንባዕሉ ብዙሕ መስገደልን ዓቐበ ቁልቁለት ዘለዎ እዩ ስለዚ ቀሊል ኣይኮነን ማለት እዩ ስለዚ ኣብ ጉዕዞ ሂወትና ናብቲ ሽቶና ንክንበፅሕ እቲ ንሕልኖ እቲ ንፅዕሮ ብፀቕጢ ዝተሰነየ እዩ ስለዚ ብካልእ መገዲ እንታይ ክንብሎ ንኽእል ፀቕጢ ሲ ናይ ሰውነትና ናይ ምክልኻል ኣገባብ እዩ ናይ ሰውነትና ናይ ምክልኻል ኣገባብ እዩ ሓደ ካብቶም ዲፌንስ ሜካኒዝምስ እዩ ስለዚ ስትረስ ማለት ውጥረት ማለት እዩ ውጥረት ወይ ድማ ሸገርገር መባል ማለት እዩ ወይ ብፍርሒ እውን ክስነ ይኽእል እዩ ሕጂ እዚ ውጥረት ሸገርገር ምባል መፍራሕ መጠኑ ዝሓለወ ክሳብ ዝኾነ ንሰውነትና ብጣዕሚ ኣገዳሲ ምክንያቱ ንዘለውና ፀገማት ንዘለውና ጉድበታት ንዘለውና ሽግራት ንክንፈትሕ የዳልወና ኣሎ ማለት እዩ ንኣና ነብስና ንክትዳለውሲ ይሕግዝ ኣሎ ማለት እዩ እዞም ስምዒታት እዚኣቶም እንተዘይህልውናስ እንታይ ምኾንና ማለት እዩ በድኒና ማለት እዩ በላንቲ ከምቲ ሓደ ምሁር ዝበሎ ወዲ ሰብ ነፃ ካብ ስትረስ እንድሕር ኮይኑ ብካልእ መገዲ ሞት ማለት እዩ ዝብሎ ዝሞተ ጥራይ ፀቕጢ ዘይብሉ ማለት እዩ ብሂወት ክሳብ ዘለካ ግን ስትረስ ኣካል ሂወትካ ምስኻ ዘሎ ዝነብር እዩ ስለዚ ብምጡን ዓቕሙ ናይ ብሓቂ ሓጋዚ እዩ ምክንያቱ ንነብስኻ ክንጣንት ወይ ዝበልኮ የዳለወካ ስለ ዘሎ ነቶም ኣብ ቅድሚኻ ተገቲሮም ዘለዉ ፀገማት ብኸመይ መገዲ ክትፈትሖምን ንዘለዋ ሙድታት ክትምልስን ንክትኽእል ይሕግዘካ ማለት እዩ ፀቕጢ ማለት እዩ ደረጃታት ከለዎ ዶ ኣለዎ ሕጂ ስትረስ ኣብ ክልተ ክንመቕሎ ንኽእል ኢና ሓደ ኣኪት ስትረስ ዝበሃል ኣሎ እቲ ሓደ ከዓ ክሮኒክ ስትረስ ዝበሃል ኣሎ እወ እቲ ሓደ ግዝያዊ እዩ ኣኪት እቲ ሓደ ከዓ ነባሪ ማለት እዩ ሕዱር ማለት እዩ ሕጂ እቲ ኣኪት ስትረስ ማይልድ እዩ እዞም መዓልታዊ ዘለውና ፀገማት ንኣብነት ናብ ስራሕካ ክትጎይ ከለካ ሰዓት ኣኽለካ ትራንስፖርት ኣይትረክብን ግዜ ይኸደካ ኣሎ ኣገዳሲ ስራሕካ ኣለካ ኦፊስካ እዚ ንባዕሉ ኣብ ውሽጥካ ዝፈጥረልካ ስክፍታን ክሳያትን ፀቕጢ ንባዕሉ ስለዚ
ኣብ ግዜኻ ናብ ስራሕካ ንምብፃሕ ኩሉ ኣሎ ዝበሃል ክትገብር ክትግደድ ኢኻ ክትቕልጥፍ ኢኻ ክትጎይ ኢኻ ገለ ክትገብር ኢኻ ተመላእና ክትብል ኢኻ ገለ ክትብል ኢኻ እዚ ንክትገብር ዝገደደካ እንታይ እቲ ኣብ ውሽጢ ሰውነትካ ዘሎ ወጥሪ ማለት ወጥሪካ እንታይ ማለት እዩ ስትረስ ማለት እዩ ሓደ እዚ ተምሃራይ ኣብ ትምህርቱ ንመርመራ ክፅንዕ ዝድርኾ መገዲ ምሕላፍ ጥራይ ዘይኮነስ ስትረስ ስለ ዘሎ ጥራይ እንተዘየፅንዐ እስክተርፍ እየ ትብል ስክፍታ ስለ ዘላቶ እዚ ንሰውነቱ የዳልዎ ኣሎ ማለት ተዳሎ እዩ ዝብሎ ዘሎ ሰውነቱ ኣብ ቅድሚኻ መርመራ ኣሎ ስለዚ ኣፅንዕ ተዳሎ እዩ ዝብሎ ዘሎ ማለት እዩ ስለዚ ስትረስ እንተልዩ ተምሃራይ ሕጂ ግቡእ መፅናዕቲ ገይሩ ንመርመራ ዝቐርብ ማለት እዩ ስትረስ ተዘይህልዎ ግን እንታይ ክኾን እዩ ማለት እዩ ኢንዲፈረንት ይኮን ማለት እዩ መርመራ ይሃሉ ይግድሶን እዩ ዝውጥሮ ነገራት ብውሽጡ የለን ውፅኢቱ ከዓ ኩሉ ግዜ ሕማቕ ክኸውን ማለት እዩ ስለዚ ነቲ ዘጋጥመና ስትረስ ብኸመይ መገዲ ኢና ንጥምቶ እዩ ትሕቶ ስትረስ ኣሎ የለን ኣይኮነን ትሕቶ ኣሎ እቲ ዝመፅእ ሕቶ ከመይና ማኔጅ ንገብሮ ንስትረስ ብኣዎንታዊ መገዲ ርኢና ዲና ማኔጅ ንገብሮ ንክስታይ ንገብሮ ንመሓድሮ ወይሲ ብኣሉታዊ መገዲ ብኣዎንታዊ መገዲ እንድሕር ንጥምተሉ ኢና ኮይና ኩሉ ግዜ ኣብ ረብሓና ኢና ክንቀይሮ ብኣሉታዊ መገዲ ተጠሚትናያ ግን ምስ ስትረስ ተኣሳሰሩ ካልኦት ሕማማት እውን ክመፁና ይኽእሉ እዮም ሕማም ልቢ ክመፀና ክእል ብዙሕ ደም ክመፀና ክእል ሽኮር ክመፀና ክእል ካልኦት ክሳብ ካንሰር ክመፅእ ይኽእል እዩ ማለት እዩ ሕጂ እዚ ኣብቲ ግዜያዊ ማለት እዩ እቲ ግዜያዊ ከም ዝበልናዮ ማይልድ እዩ ናብ ካልእ እውን ዘሳግረና ነገራት ኣይኮነን መዓልታዊ ሂወትና ዘሎ እዩ ኣብቲ ክሮኒክ ስትረስ ወይ ድማ ኣብቲ ንቡር ስትረስ ክንብል ኩሉ ግዜ ምሳና ለመም ኢሉ ዝኸይድ ፀቕጢ ኣብ ውሽጥና ካብ ውሽጥና ኣይከይድን ማለት ካብኡ ኣይንገላገለን ስለዚ እዚኦም እዮም እቶም ምስ ስትረስ ተኣሲሮም ዝመፁ ዘቐዲመ ዝገለፅኩም ሕማማት ክጋሃዱ ዝኽእሉ ማለት እዩ ስለዚ ብዝከኣል መጠን እቲ ዘለና ስትረስ ግድነታዊ ኮይኑ ዘይተርፍ ኮይኑ ኣገዳሲ ኮይኑ ብኣዎንታዊ መገዲ ጠሚትና ክነመሓድሮ እንተኽኢልና ኣብ ረብሓና ክንልውጥ ኢና ብኣሉታዊ መገዲ እንተጠሚትናዮ ግን እዞም ዝበልናዮም ሳዕቤናት ክመፁና ምዃኖም ክንፈልጥ ይግባአና ካልእ ምስኡ ዝኸይድ እንታይ ኔጋቲቭ ስትረስ ፖዚቲቭ ስትረስ ዝበሃሉ ኣለዉ ኣወንታዊ ፀቕጥን ኣሉታዊ ፀቕጥን ዝበሃሉ ኣለውና ሕጂ እቲ ኣሉታዊ ፀቕጢ እቲ ዲስትረስ ዝበሃል እዩ ሕማቕ ስምዒት ክስምዓካ ኣብ ውሽጢ ፍርሒ ሸገርገር ካብ ክትፃወሮ ዝኽእል ንላዕሊ ክስምዓካ ክእሎ እዚ ኸ እንታይ እዩ ዘፍርሕ ነገራት ብምርኣይ ድዩ ብምስማዕ ድዩ ዘጋጥም ነገራት እዚ ዲስትረስ ንብሎ ማለት እዩ ብዙሕ ግዜ ከዓ ማኔጅ እንተዘይጌርናዮ ካልእ ሳዕቤን እውን ከምፀልና ክእል እዩ ማለት እዩ እቲ ሓደ ፖዚቲቭ ስትረስ ዝበሃልካ እዩ ስትረስ እዮም ዝብልዎ ንሱ ከዓ ኣብ ውሽጥና እንታይ ዝፈጥረልና ናይ ተዳሎ መልእኽቲ ጥራይ ዝህበና ማለት እዩ ስለዚ ቻሌንጅ ኣለውና ብድሆታት ኣለውና ኣብ ቅድሜና መስገደላት ኣለውና ኣብ ቅድሜና ክንፍፅሞም ዝግባአና ተግባራት ኣለዉ ኣብ ቅድሜና ስለዞም ተግባራት ምስቲ ግዜ ኣመጣጢና ከመይ ጌርና ንውድኦ እሞ ኣብ ሽቶና ንበፅሕ ስለዚ እንታይ ትገብር ማለት እዩ እቲ ኤፈርት እቲ ፃዕሪ ትገብሮ ንባዕሉ እዚ ንዓኻ ከም ክስታይ ከም እንታይ ዝበሃል እቲ ፃዕሪ ትገብሮስ ተዓወት ኣይትተዓወት ብዘየገድስ ንዓኻ ግን ሳትስፋ ይገብረካ ይዕግበካ ብስራሕኻ ዝተዓግብ ማለት እዩ እንተተዓወትካ ፅቡቕ እንተዘይተዓወትካ ኸ ኣብያ ዘላ ተገጋቲ ኣመርሚርካ ዳግማይ ንኽትዕወት ኣብ ካልኣይ ግዜ ንኽትዕወት ይሕግዘካ ማለት እዩ ስለዚ ብከምዚ መገዲ እውን ክንገልፆ ንኽእል ማለት እዩ ፅቡቕ ሓደ ካብዚ ክደጋጊምካ ክጠቕሶ ፀናሕካ ፍርሒ ንኣብነት ሰገጥ ምባል ስንብድ ምባል ራዕዲ ወዘተ ደረጃታት እውን ክህልዎ ክእል ይኸውን ግን ፍርሒ ሓደ ካብ ምልክታት ናይ ፀቕጢ ተባሂሉ ንግለፅ እዩ ፍርሒ እንታይ እዩ ፍርሒ ኣብ ጥዕናዊ ሸነኹን ማሕበራዊ ዝምድናታትን ዘለዎ ፅልዋ እንታይ እዩ እቶም ደረጃታት ከ እንታይ እዩ ፍርሒ ብዓበ ኣርእስቲ ወሲድና ክንሪኦ እንታይ ኮይና በይኑ ወሲድና ኢና ክንሪኦ ዘለና ማለት እዩ እዚኦም ከዓ ምናልባት በቲ እንግሊዝኛ አንግዛይቲ ዲስኦርደርስ ዝበሃሉ ማለት እዩ ሕጂ በቲ ናይ እንግሊዝኛ መዳይ ክንሪኦ ከለና ብዙሕ ክሳያት እዩ ዘለዎ ንኣብነት ፊር ፍርሒ ንብሎን ፊር ፓኒክ ንብል ፎቢያ ንብል
ኣንግዛይቲ ንብል ኣፕሬሄንሽን ንብል ብዙሕ እቲ መድያቱ ግን ኣብ ክልተ ክሓፅረን ሕጂ ሓንቲ ፍርሒ ፊር ንብላ ብልሙድ ንፈልጣ ፊር ንብላ እንታይ እዩ ሓደ ዘፍርሕ ወይ ዘሰንብድ ነገራት ኣብ ከባቢ ከሎ ትርኢ ኣለኻ ትሰማዕ ኣለኻ ሕጂ እዚ ኣብ ነብስኻ ከይመፀካ ንስኻ እውን ናቱ ግዳይ ከይትኸውን ኣብ ውሽጥኻ ዝፍጠር ስምዒት እዩ ፍርሒ ንብሎ ማለት እዩ እቲ ሓደ ፍርሒ ከዓ እቲ ኣንግዛይቲ ንብሎ ከዓ እንታይ እዩ ሓደ ነገር ከይመፀካ ገና ዝተጋደ ነገራት ኮ የለን ከይመፀኒ መፃ እዩ ኣብቲ ህልው ኩነታት የለን ንመፃኢ ከይመፀኒ እትብሎ ስክፍታ እዩ ከይተርፍ ከይሓምም ካብ ስራሒ ከይስጎግ ብሕማቅ ከይረአ ከምዚ ከይኮን እትብሎ ስለዚ ንመፃኢ ካ ትጭነቀሉ ዘለኻ ክንዲ ነቲ ህልው ኩነታት ትጭነቕሲ ንመፃኢ ትጭነቕ መፃኢ ግን ኣይንቆፃፀሮን ኢና ክመፅእ ዲ ኣይመፅእን እውን ኣይንፈልጦን ኢና ናትካ ይኮነ ናትካ ሕጂ ዘሎ ህልው ኩነታት እዩ ንዕኻ ብርግፅ ክትቆፃፀሮን ክትኣልዮን ትኽእል ማለት እዩ ስለዚ ፍርሒ ብከምዚ ዓይነት መገዲ ክንሪኦ ንኽእል ማለት እዩ ሕጂ ፍርሒ ኣብ ሰውነትና ኣትዩ ልካ ከምቲ ስትረስ ዘለና ኢና ኣብ ሰውነትና ፍርሒ እንተወሪርና መጠን ዘለዎ እንተኮይኑ ፅቡቅ እዩ የዳልወካ እዩ ወይ ክትገጥም ዲኻ ወይ ክትሃድም ዲኻ ዝተፈላለዩ ዝኾኑ መድያት ምርጫ ይሂበካ እዩ ማለት እዩ ስለዚ ንክትውስን የዳልወካ እዩ ፍርሒ ፍርሒ እንተዘየለ ከምቲ ዓንቲ ወይ ዝበልና ኢና ስትረስ እንተዘየሉ እንታይ ማለት እዩ ብካልእ ኣዘራርባ ሞት ማለት እዩ ዘይፈርሕ ሰብ ከዓ የለን ማለት እዩ ዘይስከፍ ሰብ የለን ሸገርገር ዘይብል ሰብ የለን ዘይጭነቕ ሰብ የለን እዚ የዳልወካ እዩ ብመጠኑ መጠን ብዝሓለወ መገዲ ካብ ክቱር ንላዕሊ ምዝኾን ካብ መጠን ንላዕሊ ምዝኾን ግን ሞት እዩ ብሓፂሩ ፓራላይዝ ኢኻ ትኾን ማለት እዩ ፓራላይዝ ኢኻ ትኸውን ትለምስ ኣእምራውን ኣካላውን ኢድካ ተጣምር ኢድካ ትህብ ማለት እዩ ስለዚ ፍርሒ እንተልዩ ከዓ እቲ ናይ ምክልኻል ዓቕምና ስለ ዘጓድሎ ዋላ ስትረስ እውን እንተዘይተኣልዩ እቲ ናይ ምክልኻል ዓቕምና እቲ ኢሚኒቲናና ስለ ዘጉድሎ ንዝተፈላለዩ ሕማማት ክንቃልዕ ንኽእል ኢና ሕጂ ምዚ ናይ ኮሮና ቫይረስ መፂና ክንዛረብ እንድሕር ኮይና ዳርጋ ኣብ ገሊኡ ሃገራሲ ካብ ክቱር ፍርሒ ዝተላዕለ እቲ መጠን ናይቲ ሕማም ቁፅሩ እንዳወሰኸ ኸይዱ ንኣብነት ናይ ዓዲ ጥልያን እንተሪእና ኣብ ሓፂር ግዜ ወሪርዎም እንተተኸትሎ ኣይተዳለውን ፀኒሖም ኣካላውን ስነ ኣእምራውን ምድላዋት ኣይገበሩን ፀኒሖም በቃ ዝሕዝዎም ዝጭብጥዎም ይጠፊእዎም ጠፊእዎም 150 ዝኣኽሉ ናይ ጥዕና ሰብ ሞያ ኣብ ሓፂር ግዜ ክጠፍኡ ከለዉ ክሳብ ክንደይ ዲስኦርጋናይዝድ ኮይኖም ነይሮም ማለት እዩ ዝሕዝዎም ዝጭብጥዎም ጠፊእዎም ውትፍ ኢልዎም ታይማንቲ ማለት እዩ ስለዚ ንከምዚ ዓይነት ተመክሮ ከዓ ኣይፀንሖምን ምክንያቱ ኮሮና ዘይነብር ክስተት እዩ እዚ ዘይነብር ክስተት ከም ንቡር ወሲድካ ክትገጥሞም ከለኻ ክትዕወተሉ ትኽእል እምበር ነዚ ዘይነብር ኩነት ክትቆፃፀሮን ክትጭብጦን እንድሕር ዘይክኢልካ ኣብ ራዕደን ኣብ ሽበራን ኢኻ ትኣቱ ማለት እዩ ዋላ ኢቨን ኣሜሪካ እንድሕር ከይድና ካብ ግዜ ናብ ግዜ ቁፅሪ እናዛየደ ናብ ወሰኺ ዝኸይ ዘሎ ማለት እዩ ስለዚ ፍርሒ ማለት ናብቲ ንሕና ክንጥቀመሉ ንኽእል ነገራት ናብ ረብሓና ንልውጠሉ መገድታት ምስ ንሰርሕ ኢና ክንዕወተሉ ንኽእል ካብ መጠን ንላዕሊ እንድሕር ዳ ኮይኑ ግን ከልምሰልና ይኽእል እዩ ማለት እዩ ፅቡቅ ቅዛነት ምናልባት ሕጂ ቅድሚ ናብ ስምዒተ ፅልኣት ንእታው ማለት ብክልተ ሸነኹ ማለት እዩ ገሊኡ ናይ ዝፀልእ ኣሎ ንኣብነት ዝሕማም ድብልዎ ደለዉ ካልኦት ዜጋታት ምፅላእ ንኣብነት ካልእ ዓሌት ምፅላእ ዝብል ሓደ ሸነኽ ኣሎ ካልእ እውን ይፀላእኒ እዩ ዝብል ስምዒታት እውን
ትእቱ ማለት እዩ ባዕልኻ ትቆርፆ ክኸውን ይኽእል ምልክታት ርኢኻ ክትከውን ትኽእል ግን ኣሎ እስከ እዚአን ከመይና ክንርኢ ንኽእል ሕጂ እዚኣ ፅላኣት ትብል ምስ ፎብያ መተኣሲርና እንዳር ክንሪኣ ፈቲና ፅላኣት ፎብያ ምስቲ ክንብሎ ፀላሕና ፍርሒ እዩ ዝምደብ ማለት እዩ ሕጂ እታ ቀዛነት እንዳር ከነተኣሲርና እንዳር ትንፃእ ሕጂ ናይ ፍርሒ ደረጃታት ኣለዉ ታንተ ወይ ዝበልከ ናይ ፍርሒ ደረጃታት ኣለዉ ፓኒክ ዝበሃል ኣሎ ራዕዲ ማለት ፎብያ ዝበሃል ኣሎ እዚ ንብሎ ዘለና ፅላኣት ማለት እዩ አንግዛይቲ ንባዕሉ ኣሎ ካልኦት ብዙሓት ተብሎም ትኽእል ኢኻ ሕጂ እዚ ፎብያ ፅላኣት ንብሎ ብዙሕ እቲ ዓይነቱ ኣብ እኩብ ሰብ ፅላኣት ዝገብረሎም ወይ ፎብያ ዝስምዖም ሰባት ኣለዉ ኣብ ዝተጨቃጨቀ ነገራት ፎብያ ዝስምዖም ሰባት ኣለዉ ኣብ ሲኔማ ወይ ቲያትር ኣትዮም ፅላኣት ዝገብረሎም ሰባት ኣለዉ ኣብ ዝተጨቃጨቀ ክፍሊ ኮፍ ምባል ፅላኣት ዝገብረሎም ሰባት ኣለዉ ናይ እንስሳታት ፅላኣት ዝገብረሎም ሰባት ኣለዉ ናይ ሰብ ፅላኣት ዝገብረሎም ሰባት ኣለዉ ሕጂ ምስ ተሕተዋህደ ክነብላ እዚ ሶሻል ፎብያ ዝበሃል ማለት እዩ ሶሻል ፎብያ ጠንቁ ብዙሕ ክኾን ይኽእል እዩ ካብ ኣተዓብያ ናይቲ ሰብ ክመፅእ ይኽእል እዩ ኣብ ኣተዓብዩ ተሃስዩ እንዳር ዓብዩ ካብ ሰብ ተነፂሉ እንዳር ዓብዩ ቂምታ እናዓበየ ክመፅእ ፀኒዑ ኣብ መጨረሻ ፅላኣት ናይ ሰብ ይፈጥር ማለት እዩ ሶሻል ፎብያ ንብሎ ማለት እዩ ስለዚ ምስ ሰብ ክረኸብ ከሎስ ፀቕጢ ይገብረሉ ማለት እዩ ስለዚ ካብ ፀቕጢ ዝገብረለይ ንበይናይ ኣብ ገዛ መውዓል ይሕሸኒ ይብል ማለት እዩ ኣብ ገዝኡ ኮፍ ይብል መስኮት ናይ ገዝኡ ከፊቱ ግን ምንቅስቃስ ናይ ሰባት ይርኢ ናብኡ ግን ኣይሕወስን እዚ ሶሻል ፎብያ ንብሎ ወይ ድማ ማሕበራዊ ፅላኣት ንብሎ ማለት እዩ እዚ ማሕበራዊ ፅላኣት ዝበሃል ምስ ዝተፈላለዩ ሕማማት ተኣሳሲሩ ክመፅእ ይኽእል እዩ ማለት እዩ ኣብ ስትረስ ከጋጥም ይኽእል እዩ ኣቮይዳንስ ንብሎ ካብ ሰብ ምርሓቅ ማለት ምስትረክቦ ኣብዚ ንብሎ ዘለና ናይ ፍርሒ ኣገባባት እውን እቲ ሶሻል ፎብያ እንዳሕራልዩ ማሕበራዊ ፅላእ እንዳሕራልዩ ካብ ሰብ እዩ ይፅላእ ይንፅለና ማለት እዩ ካልእ ምናልባት ከምቲ ዝበልካዮ ኣብ ቅዛነት ወይ ድማ ኣብ ዲፕሬሽን ዘለዉ ሰባት ከዓ ሓደ ካብቲ ቀንዲ ምልክታቱ እቲ ማሕበራዊ ምንፃል ካብ ሰብ እዮም ዝንፀሉ ካብ ኣዕርኽቶም ይንፀሉ ካብ መሳርሕቶም ይንፀሉ ካብ ቤተሰቡ ይንፀሉ ገዝኦም ዓጭኦም ደቂሶም እዮም ዝውዕሉ ማለት እዩ ኩሉ ነገር ደስታ ኣይሂቦምን ሓጎስ ኣይሂቦምን ማለት እዩ ምስ ሰብ ምርኻብ ምዕላል ንባዕሉ ትርጉም ኣይሂቦምን ስለዚ ካብ ክዕልል ካብ ምስ ሰብ ክረኻብ ምድቃስ ይሕሸኒ ዝብል ክሳት ሓንጎሎም ስለ ዝመፅኦም ስለዚ ካብ ሰብ ተፈልዮም ይድቅሱ ማለት እዩ ስለዚ ኣብ ዝበልካዮ ቅዛነት ወይ ዲፕሬሽን ኩሉ ግዜ ኣብ ሓንጎልና ዝውሕኳሕ ነገራት ኣሎ ኣይትረኻብ ኣይትውፅእ ኣይትኺድ ምስ ሰብ ኣይትረኻብ ተገደሰ እዚ ጉዳይ ኣይትዕወተሉን ኢኻ እንታይ ትብሎ ኣይትኽእልን ኢኻ ዝብሉ ኣብ ሓንጎልና ፖፕ ኣፕ ዝገብሩ ነገራት ኣለውና እቶም ኣሉታዊ ዝኾኑ ነገራት ኣይክእልን እየ ክሰርሕ ኣይክእልን እየ ክዕወት ኣይክእልን እየ ምስ ሰብ ክሕወት ኣይክእልን እየ ከምዚ ፀገማት ኣለኒ ወርዝለስያኒ ከምዚ ዝብሉ እቶም ኣሉታዊ ዝኾኑ ክስታያት ኣብ ሓንጎልና እዮም ቦምባርድ ዝገብሩ ማለት እዩ እዚኦም ሕጂ ኣብቲ ትሕተ ንቑሑ ሓንጎልና ኣብኡ እዮም ዝዝርኡ መኽዘን ማለት ኣብኡ እንድሕር ተዘሪኦም ከዓ እቲ ውፅኢት ዝህቡና ኣሕማቅ ግዜ ማለት እዩ ከም እምነት ንወስዶ ኣይጠቅምን እየ ኣነ ሓሳብ ናብ ኣይጠቅምን እየ ዝብል እምነት ይኸይድ እቲ ኣይጠቅምን እየ ዝብል እምነት ከዓ ናብ ባህሪ ይኸይድ ስለዚ ኢድካ ጣሚርካ ጠጥወት ትብላ ስለዚ ኣነ ይክእሎኒ ኣነ ክገብር ኣይክእልን እየ ኣነ ክልወጥ ኣይክእልን እየ ሰብ ኣይኮንኩን ኣነ ክፍጠር እውን ኣይነበረንን ዝብሉ ነገራት ይመፁ ኣብ መጨረሻ ከዓ እዞም ከምዚኦም ዓይነት ናይ ዲፕሬሽን ዘለዎም ሰባት እዮም ከዓ እቲ ናይ
ሱዊሳይድ ወይ ድማ ነፍስኻ ምቕታል እንትኸትብሎ ዘጋጥሞ ማለት እዩ ስለዚ እቲ ማሕበራዊ ምንፃል ወይ ድማ እቲ ማሕበራዊ ፅላኣት ዝበሃል ከም ፎብያ ንወስዶ ግን ከዓ ኣብ ዲፕሬሽን ከዓ ከም ሓደ ቀንዲ ምልክታት ኮይኑ ይቐርብ ማለት እዩ الرأي مو ممر إذا خمس مثل شجرات بزقاتهم الأوان وين زقاتهم كشجر بخمي تقبله بخمي تعوته له نخلوت كبخمي كتصلوا تخل نالوات بستفعل على قاتميتات بزعبها بنزار والأوان خامس حموش درس غان ميلا خيدكم كوم سلسلة تسوي يوم حدا خامس خاصن كيلاتيو زي كازي تي نقد الخطوات تخلى خزنا بركة نا أكاديمي أنا معبلك كم ماسترز غير كاب كولج تمهر لك بتخلق شنو هو مالتي إذا حجي حدا كاب مجلة صناعي عوتات ويد ما تصلوت سباتيو كبهال خدي مزازل على القوار استجن حدا بخمينا زقات أمنا شجرات تقبلنا نعوت له نخلو تصلوت نخونول هيوت ببدها استملأت يا زبل زول رديت أب حنقول كان دحر اللي خوينو يقلل يعبأ زغانة يكون شجرات كم يجيره بتمر أخذ ولا لا كامر سلم تايزون شجرات جمعة نجوم كتب لا يقبل كان مالتي زي أنا بس أنا بسي كزارم ده خوينا تمرتش كم صراحة يوصلوا معك عايش قابت تمرت زولو بيتسوق أصل زوجها تي أورينتيشن تي سات نيري كفرتاتنا وين أنا تمرتي سلازي ولا ميدا كلهون عدلات رغيبين يبطلوني حكمنا همار السونة تي فلكاتي مليسو أبرابير ويو أب حكمنا أنا وح عمتاتي سريه حكمنا مسرح كأمن باب سلوزلو من باب نوعلو نتي فلكاتي كوس خلي كيليو نايت مرتي تسمعات نايت مرتي بحكي كل جزينيرني كاب هاي سكول أتيجي برايز ناوسوت كي متسنيره حجيتي تسمعات نايت مرتي دليت نايت مرتس نختم مهار يدرها كاي مالتي لذي أبي مرسي مالتي نرسين سكول كله ماتريك مالك كم نرسين سكول مزاي ماتريك غيره ماتريك حليفه نرسين سكول تماهره صبوا حليفه أو هم مرت مدي بسر نيره عرب وقله ذا عدلاتنا يمرس متى ومسيا عادي بصبوا نتبع ودي مالتي أبون دخيمي بالكون اسمه ماسترس جبرال بالنيله ماسترس بناء أونلاين إديوكيشن من كاليفورنيا يونيفرسيتي تماهره بقى ودي مالتي ودي هجي أب كوليج مجمرة كوليج نفلت عنا نيره درجة خاص أب كوليج تمرتي كان سرح له زلوا كان هجي بعد كوليج نقدن محاورة سنفتتن أو يتسرع زلوا كنا سايكولوجي ممرن كما أما قارن هجي نبتحطها خملس جيزنا نحرت تعملنا له تعملنا جيزنا نحرت تعملنا له جن بلاش تعرف مالتي زي أبتمرتي خمسة قد كان كلا علنا تمرتنا وعلى بدوي مالتي سلكات صغرو نجارات لنا بكرني خاص بزه ناس قدل الله بكرني مزه شجرات الله أنا نعمل زنا ماستر اسكو مهار كله وسي بزه ناي إنترنت كدلي كاي ميت خميت بإنترنت أونلاين بزه كستات بكرني خاص أنا كايو على جزء شات بلا كفقد فودوات بلا أنت نكس مشاري شاي أنت عويت الله مالتي ودي بتسبونت وها ودي مالتي أجندايو هيوت بوده زملاته إذا بوده خمسة الله أميننا ندار سرينا عبد نوصحنا في الشتو زين بس حلو معنيات يلا إذا بوده نمنتاي ما تسلم تاي أقاتي ميلنا نجنغن نبلن ده داخلنا جن شجرجر نبلن ده داخلنا جن نتبوده خنقطوين خلينا مالتي قد يخوينا هنا نتعرف مالتي سلازي جزيها بقبو متكام قداسي من باب تعني ولا يتم هارس تي فورمال زغنا يتم تخصيتها يا الله من باب زعما صلوا نقرات يلا
بستفعل لقان كوي خمسة يقدس منباب إذا حجي نتي ناتكا كوغنيتيف لبوتاوي عقمي يعبيلك نتي ناتكا ناي فلتات تحتلو نوليج سكوب يسفحلك ننقرات كتمارمر يحجزك يمانكا صقامكا من كترئن كتكمكمن كتمزنن يحجزك awareness يحضرلك مس كونن زلك سارن زندنانك انتاي مخانو يرداك ديتاچ ጋር ይተውን ማለት አይተፈለይን ከው ማለት ስለዚህ ትምህርቴ ሰኒ አገዳሲ ባታ መሆኑ ማለት ጽቡቅ መምር ምናልባት ቀልቢ ያብዝ حلف እዋን ተዛሪብና አላ ነርና ኢና ብዛባ ተወስቷ እዚ አለ ኢልና ጸናህና ዝርዝራቱን አካልና ይተመጽሐፊ ካለይት መጽሐፍካ ዛ ስትራቴጂ ህይወት ያትብል ክሳብ ሕጂ ረክካ ደለኻ መልስ አንጋለ እንተ ያሎ درجام مزازم حتونا هنقولهم كل جزيون كنا مغسلين خير. أو زين كلت مصحفتي مجمرياتها قلبي تبل أبكلتشن عصر سلسلة ودهريوز استراتيجي وتبلك أبكلتشن عصر تحمش تاني مالتي. سلزي قداميتي بتعمل جبوط وأنا قبل ملسي رقيب الله مالتي. of course على نعرفي تتاتلو على حساباتكم اللو ودلوز باني زاد تحبر كله جنرالي كن ريح لنا جن نبي حكي عقبة أبسب رقيبة كسب حجز حتنون اللو مالتي حجيتا مصحف نبوج حار استاتي التنعف إذا حجي خمس زرار ولا سنة هقول له أبدا مصحف الله دحر اتي تقرنيا ونعي تي ميدا منباري تقيمني أبالون نطف سلسلة بركو سنة صحف بقلة أرجع نسب خرود أزخل مالك كأربعة بمخاليون تسبق ليلو كرد داخلي سلزي سبوق ورا ملسير خيب الله مالتي أبزا خليتون كومي جن كاي كمتا قداميت مالتي زي انتاي قبل دلب زي تقداميت كتصحفة 4 عامات توصل لي أدمعيت كأخونا إذا غليت خصحفة 3 عامات راي وصل لي ولا نشتي تكون 3 عامات توصل لي سلازي تبوزوز حسب قالوا بوزو وصيت يمصالك اوكي توحد حسب قالوا وحد وصيت يمصالك هو زي كم تمكرو استعملني الجيون صحف الله درجة هدية كنت صحف زلغة هجي عمقات مسفاح هنا لأن وقتي مسفاح نايتي فلتاتو نوعلو يحجزها كاندي الذي الجيون صحف الله ما ممر أبيل التي مغلول سفين حبرتها بسم تختاتل خمس كنا كافوتو خلق زي تراخينا بخل أرست خنزارب كبعلمولو تسفين لو مجن دقيمة يغني لي زي خبركم تختاتلتنا نلوم زدالنا مدب بزن زازمكم لهم بخلو تحسون رهبينا كسر شعور بروك